አፀይ ካሌቭና ናይ ወዶም ናይ አፀይ ገብረ መስቀልዩ አብ ሸርሻይ ክፍለ ዘመን ናይ አክሱም ነገስታት ዝነበሩ እዮም ታሪኾም ናይ አፀይ ገብረ መስቀልን አፀይ ካሌቭን አብ ታሪክ አክሱም በጣም ሰፊሕ ታሪክ ዘለዎም እቲ ግዛአቶም ክሳብ ደቡብ ዓረብ የመን ኑቢያ ቀይሕ ባሕሪ ከመውን ሰፊሕ ቦታ ኣብ መንጎ ኤሽያን አፍሪካን ዝርከብ ቦታ ተቋጻጺሮም ነይሮም ብፍላይ እቲ ናይ ሚሊታሪ ትራዲሽን ብጣዕሚ ፓወርፉል ዝኾነ ሰራዊት ነይርዎም ሃገሮምን እቲ ናይ ንግዶም ምንቅስቃስ ዝከላኸለሎም ዘመናዊ ዝበሃል ሚሊታሪ ነይርዎም እቲ አፀይ ካሌብ ዝፍለጥሉ ዓብይ ታሪክ ግን ኣብ የመን ፊኒሃስ ዝበሃል ጸላእ ነይሩ ብዙሓት ክርስቲያን ዝጨፍጨፈ ነይሩ አፀይ ካሌብ ሰራዊቶም አኽቲቶም ነቲ ጸላኢ ደምሲሶም ድል ገይሮም ናብ አክሱም ዝተመለሱ ቀጥታ ናብ እንዳ አቡነ ጴንጤሌዮን ዝበሃል ገዳም እዮም አምሪሖም ስርዓተ ምንኩስና ከም ሓደ ንጉስ ስርዓተ ምንኩስና ዝተቀበሉ ንጉስ እዮም ናይ ዝምድር እዚ ሃፍቲ ንግስና ሓላፍን ጠፊአን እዩ ኢሎም ስርዓተ ምንኩስና ዝተቀበሉ ንጉስ እዮም አፀይ ካሌብ እቲ ስልጣኖም ናብ ወዶም እዮም አሰጋጊሮም ስለዚ አፀይ ካሌብ ስልጣኖም ሳክሰሰር ዝገበሮ አፀይ ገብረ መስቀል እዩ ካሊ ብጣዕሚ ፌመስ ዝገብሮ ናይ አፀይ ካሌብ ታሪክ ጸላኢ ምስ ሰዓርዎ ብአንደርግራውንድ እዮም ኸይዶምን ክምለሱ ተለዉ ሁላይ ብአንደርግራውንድ ብታነል እዮም መፅዮም ስለዚ ጸላኢዮም ፍዒሮም ክምለሱ ተለዉ ናብ ሃገሮም እቲ አንደርግራውንድ ዝኾነ ድምፂ ናይ ሓሸዋ ነገር ድምፂ ዘለዎ ይሰምዑሞ ነቶም ወታደራቶም እንታይሎም ትእዛዝ መሓላሊፎምሎም እስኪ ንእሽተይ ብኢድኩም ዕሁት ተቢልኩም ሒዝኩም ኺዱ ይብልዎሞ ዕሁት ተቢልና ሒዝና ንኺድ ይብልዎሞ ገሊኦም ናይቲ ንጉስ ትእዛዝ ክብሪ ኣኽቢሮም ንእሽተይ ዕሁት ተቢሎም ሒዞም ገሊኦም ድማ እንታይልና የና ሓመድ ወይ ከዓ ሓሸዋ ንዓኩት ኢሎም ትእዛዞም ኣይተቐበልዎን ልክዕ ኣብቲ ናይ ቤተ መንግስቶም ታነል ወይ ከዓ ዋሻ አንደርግራውንድ ክበፅሑ ተለዉ ነቲ ኣኺቶም ሒዞሞ ዝወፁ ክሪእዎም ተለዉ ኣብ ኢዶም ንጹህ ወርቂ ኮይኑ ስለዚ እቲ ናይ አፀይ ካሌብ ታሪክ የዘገነም አዘነ ያልዘገነም አዘነ ዝተባሃለ በዚ ምክንያት እዩ ስለዚ አፀይ ካሌብ ዋሻኦምን እቲ የዘገነ አዘነም ያልዘገነም አዘነም ዝበሃል ናይ አፀይ ካሌብ ምዃኑ ታሪክ በዚ አጋጣሚ ክትርድኡ ወይፈቱ ካሊ መዓልቲ ግን ሰፊሕ ናይ አፀይ ካሌብን አፀይ ገብረ መስቀልን ታሪክ ናባኹም ኣብ ቤተ ዛዮን ሚድያ ፖስት ክገብረልኩም እየ ንሎማዓንቲ ግን ኣብዚ ይኣኽለና ታንክ ዩ